የሕዋትካ ዶክተራት፣ ኢንጂነራት እንከለውኻ፣ እስኻ ዜሮ እንዳምጻኻ ንመጻኢ እንታይ ክትከውን ኢኻ ኢሉ። ንመጻኢ ንሕና ከ ኣብዚ ማሕበራዊ ሜድያ ይኹን ኣብ ዝኾነ ቦታ ክንፈርሖ ዝግብኣና ንመን እዩ? ኣነ በዛ ነብሰ። ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ሓውኹም መንግሴ እዩ። ሎማዓንቲ ከኣኒ ሓንቲ እንስሳታት ካራክተር ዝገበረት ጽውጽዋይ ሒዘልኩም መጽየ ኣለኹ። እታ ጽውጽዋይ ብዙሓት ጭፍራ ኳኽ ኣብ ሓደ በረኻ ይነብሩ ነይሮም። ኣብቲ በረኻ እንዳነበሩ ሰለስተ ክነፍሩ ዝተዳለዉ ጨቓዊት ኳኽ ነይሮሞም። ነዞም ኳኽ ወይ ኣባል ባይቶ፣ ኣባል ባይቶ ኣለዎም እቶም ጭፍራ ኳኽ፣ ወይ ኣባል ባይቶ ክኾኑ ወይ ከዓ ናብቲ ህዝቢ፣ ናብቲ ጭፍራ ኳኽ ክሕወሱ ሓንቲ ታእሽሙ ይገብሩሎም ነይሮም። ሓንቲ ሕቶ ሓትዎም ንኩሎም። ስለዚ ነቶም ሰለስተ ኳኽ ሓንቲ ሕቶ ሓቲቶም፣ ክንፈርሖ ዝግብኣና፣ ንሕና ክንፈርሖ ዝግብኣና እንታይ እዩ እያ ትብል እታ ሕቶ። እቲ ቀዳማይ፣ ክንፈርሖ ዝግብኣና ፍላጻ እዩ። ፍላጻ ኩሎም ኣጣቂዖምሉ፣ እዚ ኣባል ባይቶ ክኾን ኣለዎ ኢሎም፣ ኣባልና ኮይንካ ኣለኻ ኢሎም። እቲ ካልኣይ እስኻ ምስ በልዎ፣ እሱ ኸዓ ኖ፣ ፍላጻ ደይኮነ፣ ክንፈርሖ ዝግብኣና ንፉዕ ሃዳናይ እዩ። ንፉዕ ሃዳናይ ክንፈርሕ ኣለና እዩ። እዚ ኸዓ ዝሓሸ መልሲ መሊሱ፣ እስኻ እውን ኣባል ባይቶ ኮይንካ ኣለኻ ኢሎም። ሽዑ እቲ ሳልሳይ እንታይ ኢሉ? ክልቲኦም ተጋግዮም ኣለዉ። ክንፈርሖ ዝግብኣና ፍላጻ በይኑ ኣይኮነን፣ ንፉዕ ሃዳናይ ከኣ ኣይኮነን። ምኽንያቱ ንፉዕ ሃዳናይ በየን ከም ዝመጸ እንድሕር ርኢና፣ ናበይ ከም ዝሰደልና እውን ንፈልጥ ኢና። እሱ ናበይ ከም ዝሰድድ ይፈልጥ እዩ። ስለዚ እሱ ናበይ ከም ዝሰድድ እንድሕር ፈሊጥና፣ ናበይ ከም ንነፍር፣ ከም ነምልጥ እውን ንፈልጥ ኢና። ክንፈርሖ ዝግብኣና ተልመዴን ሃዳናይ እዩ። ተልመዴን ሃዳናይ። ምኽንያቱ ተልመዴን ሃዳናይ ብዝመጸ ይምጻእ ናበይ ከም ዝሰዱ ኣይፈልጥን እዩ። ስለዚ ንሕና እውን ናበይ ከም ንነፍር ኣይንፈልጥን ኢና። ምኽንያቱ ተልመዴን ሃዳናይ ብዝኾነ ቦታ ስለ ዝሰዶ፣ ንሕና እውን ክንነፍር ከለና ምናልባት ናብቲ እሱ ዝሰደዶ ፍላጻ ክንነፍር ስለ ንኽእል ኢሉ መሊሱ። ኢሎም መራሒ ናይቲ ባይቶ ገይሮሞ ነዚ ሳልሳይ። ናባና ንምጻእ። ንሕና ከ ኣብዚ ማሕበራዊ ሜድያ ይኹን ኣብ ዝኾነ ቦታ ክንፈርሖ ዝግብኣና ንመን እዩ? ኣነ በዛ ነብሰ ተልመዴን ኣክቲቪስት እዩ ዘፍርሓኒ። ተመክሮ ደለዎ ደይኮነ፣ ተልመዴን ኣክቲቪስት ካብ መጠን ላዕሊ እዩ ደፍርሓኒ። ምኽንያቱ ሓሲቡ ይኮነን ዝዛረብ፣ ኣፉ ስለ ዝተኸተሉ ጥራይ እዩ ዝዛረብ እምበር ዋላ ሓንቲ ሓሲቡ ኣይዛረብን እዩ፣ ሓሳቡን የብሉን። ዳርጋ እዚኦም ተልመዴን ኣክቲቪስት ዝብለኩም ዘለኹ ከዓኒ ሓንቲ ዕላል ከዕለኩም። ምኽንያቱ ኩሉ ሰብ ኣክቲቪስት ዝኸውን ዘሎ፣ ኣነ ኣክቲቪስት ኣይኮንኩን። ኩሉ ሰብ ግን ኣክቲቪስት ዝኸውን ዘሎ። ኣክቲቪስት ቀሊል ስራሕ ኣይኮነን። ብታእሽሙ እንድሕር ሒዝካዮ። እዚኣ ዕላል እዚኣ ከዕለኩም፣ ናይ ሓደ ቆልዓይ ተምሃራይ ትምህርቲ ዜሮ ጥራይ ደምጽእ፣ ዜሮ የምጽእ፣ ዜሮ የምጽእ። ኣቦኡ ኩነታቱ ርእይዎ። እዚ ቆልዓ ናበይ ገጹ እዩ ዝኸይድ ዘሎ? የሕዋቱ ዶክተራት እዮም፣ ኢንጂነራት እዮም። ንዓስ ከታ ቆልዓ የሕዋትካ ዶክተራት፣ ኢንጂነራት እንከለውኻ፣ እስኻ ዜሮ እንዳምጻኻ ንመጻኢ እንታይ ክትከውን ኢኻ ኢሉ። ንመጻኢ ደኣ ፍሉጥ ኣክቲቪስት ክኸውን እየ ባባ ኢሉ። ስለዚ ካብ ተልመዴን ኣክቲቪስት ክንፈርሕ። ኣራይ ከም ዝሓበርኩኹም እዩ ክንፈርሖ ዝግብኣና ተልመዴን ኣክቲቪስት። ምኽንያቱ